በዘጋጣሚ በዚህ አጋጣሚ ክንፍተን ከለና ወይ ከዓ ዝኾነ መውደቕቲ ወይ ከዓ ዝኾነ ስብራት ወይ ከዓ ዝኾነ ተጓንፎ ክጎንፎና ከሎሲ እቲ ፀገምና ወይ ከዓ ፈተናና ንቕበለሉ ኣገባብ ከመይ እዩ ወይ ከዓ ንቕበለሉ ግምት ክንድምታይ ዝኣክል እዩ ዝብል ካብ ትዕዝብተይ ክከፍለኩም ደልየ ሓደ ሰብ ዝኾነ ተጓንፎ ከጓንፎ ከሎ ዝኾነ ፀገም ከጋጥሞ ከሎ እቲ ናይ መጨረሻ ተጓንፎ ገይሩ እዩ ዝቆፅር እቲ ዝኸበደ እቲ ዝሓየለ ንዑ ናቱ ዝኣክል ፈተና ከምዘየለ ንዑ ዝኣክል ዝተፀገመ ከምዘየለ ወይ ከዓ ንዑ ዝኣክል ዝተሸገረ ከምዘየለ ጌርካ ናይ ምቁፃር ባህሪ ኣለና ከም ሰብ እንተኾነ ግን እስከዛ ቪዲዮ እዚኣ ሪእና እንመለስ ይድረስ ለተከታዮችም ለማትከተሉኝም ልትከተሉም ያስባችሁ እውነት የሆነ ነገር ልንገራችሁ። ይህም መልእክት ለልጆች አባት ለሆነው አድርሱልኝ እባካችሁ። እኔ ሪባን አይደለም ኬክም ቆርሼም ቢሆን አስረክበዋለሁ ልጆቼን ከነባለቤቴ። እውነቱ ልንገራችሁ እኔ አስመርምሬ የልጆች አባት እንዳልሆንኩ አውቄያለሁ። ይህን የማደርገው ነፍሰ ገዳይ እንዳልሆንኩ እንድታውቁልኝ ስለምፈልግ ነው። የልጆቼም አባት በድብቅ ከሚኖር ግልጽና እውነት በሆነ መንገድ ኬክ ቆርሼ ላስረክበው ንገሩኝ እባካችሁ፣ ንገሩልኝ እባካችሁ። ሳይሳቀቅ እንዲኖር ንገሩልኝ እባካችሁ። ምናልባት ለእኔ ያላደለውን ጸጋ በሱ በኩል በማየቴ እድለኛ ነኝ። ይህ ደግሞ የኔም የሥራ ኃጢአቴ መልስ ሊሆን ይችላል ብዬ ያመንኩት ስለሆነ የልጆችን አባት ሳይሳቀቅ እኔ ማደርግላቸውን የነበረውን ከዛ የበለጠ እያደረገ እንዲያኖራቸው ፈቅጃለሁ። ይህ የሚሆነው በሰላማዊ መንገድ እንደሆነ ማደርገው ድብቅነቱን ይተውና በግልጽ ይኑር ፈቅጃለሁ። አሳውቁልኝ፣ ንገሩልኝ እባካችሁ። ኮፒና ሼር ላይክ እያደረጋችሁ ሳይሳቀቅ ቤቴ እንዲገባ ንገሩልኝ እባካችሁ። ኦኬ ሬኽማረ ናይ ውድ ሰብ ፈተና ዓይነታቱ ብዙሓት እዮም፣ ክብደታቱ እውን ብዙሓት እዮም። ፈፂሙ ዘይስገር ግን የለን። እዚ ፈተና እዚ እውን ግን ናይ መጨረሻ ኣይኮነን። ምናልባት ናይ መጀመርያ እውን ዘይክኾን ይኽእል እዩ። ብመሰረቱ ወዲ ሰብ ክፍጠር ከሎ ንኽምችዎ ጥራሕ ኣይኮነን ተፈጢሩ። ንፈተና ማርማርዩ ንፀገም ማርማርዩ ንሙቸት ተባሂሉ እዩ ተፈጢሩ። ስለዚ ደቂ ሰባት ከም ቁፅሪ ሓደ ለማዳ እንስሳነትና እቲ ብጣዕሚ ክንለምዶ ዘይከኣልና ነገር እንድሕር ኣሎ ኮይኑ ምቾትን ፀገምን ብማዕረን ኣነ ዝተዋሃቡ ምዃኖም ምቕባል እዩ። እዚ ፈፂምና ክንለምዶ ይከኣልና። ስለዚ እዚ ፈተና እዚ ኣሎ ሰብ እዚ ህይወት እዚ እውን ፀይሩ ይነብር እዩ። ናይ መጨረሻ ዓለም ኣይኮነን። ፈተናታትካ ናይ መወዳእታን ናይ መጀመርታን ጌርካ ይትቀበል። እዚ ምኽሪ ኣይኮነን፣ እዚ ካብ ትዕዝብተይ እዩ። ቴንክ ዩ። በዚህ አጋጣሚ